ሰላም፣ ከመይ ተምስዩ ዝኸበርኩም ተኸታተልቲ? ሰዓት 9 ኣኺሉ ንሎሚ ረቡዕ 8 ሕዳር ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ኣብ ደቡባዊ ቀይሕ ባሕሪ ጎዳእቲ ልምድታት ንምግታእ ዝሕግዝ ኣስተምህሮታት ተኻይዱ። ክፍሊ ቱሪዝም ዞባ ሰሜናዊ ቀይሕ ባሕሪ ዘቤታዊ ቱሪዝም ንምስሳን ብውህደት ክስራሕ መዘኻኸሪ ኣቕሪቡ። ኣብ ከተማ ከረን ኣፍልጦ ተምሃሮ ኣብ ሕግን ምክልኻል ገበንን ክብ ንምባል ኣስተምህሮ ተዋሂቡ። ሆላንድ ፓይሎታት ዩክሬን ኣብ ምስልጣን ዝነጥፋ ዘመናውያን ነፈርቲ ውግእ ናብ ሩሜንያ ክትልእኽ ወሲና። 2023 ብደረጃ ዓለም ዝወዓየት ዓመት ክትከውን ከም እትኽእል ተኣሚቱ። ህንዲ ብውሽጣዊ ዓቕማ ዘማዕበለቶ ባሊስቲካዊ ሚሳይል ብዓወት ከም ዝፈተነት ኣፍሊጣ። ኣብ ዞባ ደቡባዊ ቀይሕ ባሕሪ ጎዳእቲ ልምድታት ንምግታእ ዝሕግዝ ኣስተምህሮ ካብ 23 ጥቅምቲ ክሳብ 4 ሕዳር ኣብ ከተማ ዓሰብ ተኻይዱ። እቲ ብኮሚቴ ምግታእ ጎዳእቲ ልምድታትን ምርግጋጽ መሰላት ቆልዑን ዝተወደበ ኣስተምህሮ ኣብ ሳዕቤናት ጎዳእቲ ልምድታትን ምርግጋጽ መሰላት ቆልዑን ደቂ ኣንስትዮን ዘተኮረ ምንባሩ ወኪል ኤሪና ሓቢሩ። እቲ ኣብ ንኡስ ዞባታት ዓሰብን ደቡብ ደንካልያን ንዝነጥፋ ኮሚቴታት ከምኡውን ንዓበይቲ ዓዲ፣ መራሕቲ ሃይማኖት፣ ጸለውቲ ደቂ ኣንስትዮን ኣብ ግርዝውና ዝርከባ ደቂ ኣንስትዮን ዝተዋህበ ኣስተምህሮ፣ ማሕበራዊ ልምድታት መርዓ ትሕቲ ዕድመን ሳዕቤናቱን፣ መሰላት ቆልዑን ደቂ ኣንስትዮን፣ ሳዕቤናት ምኽንሻብ ደቂ ኣንስትዮን ሕጋዊ ተሓታትነቱን ዝብሉ ዛዕባታት ዘጠቓለለ ነይሩ። ኣብቲ ዞባ ተርእዮ ጎዳእቲ ልምድታት ብሓፈሻ ምኽንሻብ ደቂ ኣንስትዮን መርዓ ትሕቲ ዕድመን ድማ ብፍላይ ገና ከም ዘሎ፣ ብፍላይ ምኽንሻብ ኣብ እዋን ሕርሲ ንልዑል መድመይቲ፣ ፊስቱላ፣ ከምኡውን ንዕጉትን ዝተናውሐን ሕርሲ ብዓቢኡ ድማ ንሞት ስለ ዘቃልዕ ንምግትኡ ብንቕሓት ምቅላሱ ወሳኒ ምዃኑ በሪሁ። ኣቦ ወንበር ኮሚቴ ምግታእ ጎዳእቲ ልምድታትን ምርግጋጽ መሰላት ቆልዑን ኣብ ዞባ ደቡባዊ ቀይሕ ባሕሪ ኣቶ ሕመድ ዓሊ ኣብ ዝሃቦ መዛዘሚ ቃል፣ ግዳይ ዝኾና ዘለዋ እተን ዓንዲ ሕቖ ስድራ ቤት፣ ሕብረተሰብን ሃገርን ዝኾና ደቂ ኣንስትዮ ብምዃነን፣ ህዝቢ ብንቕሓት መታን ክገትኦ ጽዑቕ ጎስጓሳትን መረዳእታን ዝፈጥሩ መድረኻት ክውደብ ኣዘኻኺሩ። ክፍሊ ቱሪዝም ዞባ ሰሜናዊ ቀይሕ ባሕሪ ኣብ ባጽዕ ኣብ ዝገበሮ ኣኼባ ዘቤታዊ ቱሪዝም ንምስሳን ብውህደት ክስራሕ ጸዊዑ። ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ዘቤታዊ ቱሪዝም ንምስሳን ብውህደት ክስራሕ ከም ዝግባእ ክፍሊ ቱሪዝም ዞባ ሰሜናዊ ቀይሕ ባሕሪ ምስ ወነንትን ወከልትን ትካላት ወሃብቲ ኣገልግሎት ከተማ ባጽዕ ብ7 ሕዳር ኣብ ዝገበሮ ርክብ ኣዘኻኺሩ። ወኪል ክፍሊ ቱሪዝም ኣቶ ሙሳ ኢብራሂም ኣብ ዝሃቦ መግለጺ፣ ኣጋይሽ ጽፉፍን ስሉጥን ኣገልግሎት ንክረኽቡ፣ ወሃብቲ ኣገልግሎት ብቑዕ ሞያን ፍልጠትን ዝዓጠቐ ዓቕሚ ሰብ ክህልወን ወሳኒ ምዃኑ ብምጥቃስ፣ ኣገልግሎት ቱሪዝም ብዓይነትን ደረጃን ንምምሕያሽ ብምትሕብባር ሚኒስትሪ ቱሪዝም፣ ሃኮስእን ካልኦት መሻርኽቲ ኣካላትን ስልጠናታት ከም ዝውደብ፣ ኣፍልጦን ግንዛበን ሕብረተሰብ ንምስፋሕ እውን ኣስተምህሮታት ከም ዝወሃብ ኣብሪሁ። ብቕዓት ትካላት ወሃብቲ ኣገልግሎት ቱሪዝም ንምሕላው እውን ስሩዕ ናይ ምቁጽጻር ስራሓት ከም ዝካየድ ዝሓበረ ኣቶ ሙሳ፣ ትካላት ወሃብቲ ኣገልግሎት ኣብቲ ዝድለ ደረጃ ንኽበጽሓ ውሁድ ጻዕሪ ከም ዘድለ ኣገንዚቡ። ሓሓሊፉ ዝረአ ክብሪ ዋጋን ኣብ ዘይንጥፈትካ ምስራሕን ንምግታእ ሕጋዊ ስጉምቲ ከም ዝውሰድ ብምጥቃስ ድማ፣ ወነንትን ወከልትን ሕግን ስነ ምግባርን ከኽብሩ ኣተሓሳሲቡ። ኣብቲ ኣጋጣሚ ምስ መዓልታዊ ንጥፈታት ትካላት ወሃብቲ ኣገልግሎት ቱሪዝም ብዝተኣሳሰር ኣብ ውሕስነት መግብን ስነ ጥዕናን ዕቃበን ኣገባብ ጽገናን ኣብ ጥንታዊ ህንጻታት ዝርከባ ትካላት ከምኡ እውን ጸጥታዊ ኩነታት መብርሂ ተዋሂቡ። ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ብወገኑ ኣብቲ ዞባ ዘሎ ባህላዊ፣ ባህርያዊ፣ ጥንታውን ታሪኻውን ጸጋታት ምስ ርግኣትን ጸጥታን ተደሚሩ ንመስሕብ ቱሪዝም ፍሉይነት ከም ዘለዎ ብምሕባር፣ ትሕተ ቅርጺ ትካላት ክመሓየሽን ሓበራዊ ርድኢት ክህሉን ከም ዝግባእ ኣነጺሩ። ተሳተፍቲ ኣብ መወዳእታ ስሉጥን ጽፉፍን ኣገልግሎት ንምርግጋጽ ዘለዎም ድልውነት ድሕሪ ምግላጽ፣ ሕጽረት ቀረብን ናውትን ኣቓልቦ ክወሃቦ፣ ከምኡ እውን ብሃኮሰን ካልኦት መሻርኽትን ዝወሃብ ስልጠናታት ቀጻልነት ክህልዎ ተላብዮም። ኣብ ከተማ ከረን ኣፍልጦ ተምሃሮ ማእከላይን ካልኣይን ደረጃ ኣብ ሕግን ምክልኻል ገበናትን ሓደጋታትን ክብ ንምባል ብ7ን 8ን ሕዳር ኣስተምህሮ ተዋሂቡ። ኣዛዚ ካልኣይ መደበር ፖሊስ ተለንተ ኣመናይ ዘውደ ንተምሃሮ ኣብ ዝሃቦ መግለጺ፣ ተርእዮታት ገበናትን በደላትን ንምንካይ ንቕሓት ሕብረተሰብ ብሓፈሻ ናይ ተምሃሮ ድማ ብፍላይ ወሳኒ ከም ዝኾነ ብምግላጽ፣ ኣብ ህይወትን ንብረትን ከቢድ ሳዕቤናት ዘውርድ ገበናት ንምግታእ ተምሃሮ ብንቕሓት ክዋስኡ ኣተሓሳሲቡ። ተለንተ ኣመናይ ኣስዒቡ፣ ኣብ ምኽባር ሕግታት ትራፊክ ብተምሃሮ ዝረአ ሸለልትነት ድሕሪ ምዝርዛር፣ ሕጊ ዘይምፍላጥ ካብ ተሓታትነት ስለ ዘየድሕን ንዝወሃቦም ዘሎ ኣስተምህሮ ብዕቱብ ተገንዚቦም እጃሞም ከበርክቱ መኺሩ። ኣብ መወዳእታ ተለንተ ኣመናይ ኣብ ቀጽሪ ኣብያተ ትምህርትን ካብኡ ወጻእን ካብ ዘይስነ ምግባራዊ ንጥፈታት ክሕየቡን ከይክሰት ክከላኸሉን ከምኡውን ምስ ፖሊስ ብምትሕብባር ኣብ ምውሓስ ሰላምን ርግኣትን ከባቢኦም ክዓዩን ተማሕጺኑ። ተምሃሮ ኣብ ዝሃቦ ርእይቶ፣ ከምዚ ዝኣመሰለ ኣስተምህሮታት ኣብ ሕጊ ዝነበሮም ኣፍልጦ ዘበርኽ ብምዃኑ ብቐጻሊ ክውደብ ተላብዮም። እቲ ኣስተምህሮ ክሳብ 10 ሕዳር ዝቕጽል ምዃኑ ተፈሊጡ ኣሎ። ኣብ ንኡስ ዞባ ጎልጅ ምምሕዳር ከባቢ ዓዲ ሸጋላ ቁጽሪ ናይተን ግቡእ ሕክምናዊ ክንክን ብምግባር ኣብ ትካላት ጥዕና ዝሓርሳ ኣዴታት ዕቤት ከም ዘመዝገበ ተሓቢሩ። እቲ ዕቤት ውጽኢት ዝተኻየደ ጎስጓስን ኣስተምህሮን ምዃኑ ዝጠቐሰ ሓላፊ መደበር ጥዕና ዓዲ ሸጋላ ነርስ መወልዳን ዓሊ መሓመድ፣ ቁጽሪ ኣብ ትካላት ጥዕና ዝሓርሳ ኣዴታት 80 ሚእታዊት ከም ዝበጽሐ ኣረዲኡ። ዕቤት ኣብታ መደበር ጥዕና ዝግልገል ቁጽሪ፣ ንቕሓት ሕብረተሰብ ኣብ ተጠቃምነት ትካላት ጥዕና ዕቤት ከም ዘመዝገበ ዘንጸባርቕ ምዃኑ ዝሓበረ ነርስ ዓሊ፣ ካብታ መደበር ጥዕና ርሒቐን ንዝርከባ ዓድታት መሰረታዊ ሕክምናዊ ኣገልግሎት ዝህቡ ኣጋር ሓካይም ከም ዘለዉ ገሊጹ። ተገልገልቲ ኣዴታት ብወገነን ኣብታ መደበር ጥዕና ዝምስገን ኣገልግሎት ይረኽባ ምህላወን፣ ሳላ ዝወሃበን ትምህርትን ሓበሬታን ድማ ንቕሓተን ኣብ ተጠቃምነት ትካል ጥዕናን ክትትል ቅድምን ድሕርን ሕርስን ከም ዝዓበየ ሓቢረን። ነበርቲ ሓውሲ ከተማ ጾረና ጽሬት ከባቢኦም ብምርግጋጽ ተመሓላለፍቲ ሕማማት ንምክልኻል ዝዓለመ ማእቶታዊ ንጥፈታት ኣካይዶም። እቲ ብምትሕብባር ሰራሕተኛታት መንግስቲ፣ ተምሃሮን ካልኦት ኣካላት ሕብረተሰብን ዝተሰላሰለ ወፈራ ብቐንዱ ጠንቂ ምርባሕ ጣንጡን ሕማም ዓሶን ክኸውን ዝኽእል ከባቢታት ኣብ ምጽራይ ዘተኮረ እዩ። ሓላፊ ህዝባዊ ጥዕና ኣቶ ኣድሓኖም መዋእል ንኤሪና ኣብ ዝሃቦ ሓበሬታ፣ መዓልታዊ 350 ጉልበት እናወፈረ እቲ መደብ ከም ተተግበረ ኣብሪሁ። ብኻልእ ወገን፣ ነበርቲ ሓውሲ ከተማ ጾረና ብተበግሶኦም 56,200 ናቕፋ ብምውጻእ ኣብ ማእከል ጥዕና ጾረና ተበላሽዩ ዝጸንሐ ዓይኒ ምድሪ ጸጊኖም። ኣብቲ ስራሕ፣ ጨንፈር ሚኒስትሪ ጥዕና ዞባ ደቡብ ከምኡውን ክፍላተ ሰራዊት 55፣ 14ን 36ን ኣበርክቶ ከም ዝገበሩ ወኪል ኤሪና ሓቢሩ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ሆላንድ ፓይሎታት ዩክሬን ኣብ ምስልጣን ከም ዝነጥፋ ዝገለጸተን F-16 ዝዓይነተን 18 ዘመናውያን ነፈርቲ ውግእ ናብ ሩሜንያ ክትልእኽ ምዃና ሓቢራ። ቀዳማይ ገጽ ናይቲ መስርሕ ድሮ ከም ተጀመረ ዝገለጸት ሆላንድ፣ ካልኣይ ገጽ ኣብ ቀረባ መጻኢ ከም ዝትግበር ኣፍሊጣ ኣላ። ብመሰረት ሓበሬታ ሚኒስትሪ ምክልኻል ሆላንድ፣ ገለ ካብተን ነፈርቲ ብቐጥታ ናብ ዩክሬን ክስደዳ ከም ዝኽእላ ግምታት ኣሎ። ዴንማርክን ኖርወይን እውን ተመሳሰልቲ ነፈርቲ ውግእ ናብ ዩክሬን ብምልኣኽ ምስ ኣሜሪካ ተረዳዲአን ምህላወን ይግለጽ። ዩክሬን ንሩስያ ንምብዳህ ልዕሊ 160 F-16 ዝዓይነተን ነፈርቲ ውግእ ጠሊባ ከም ዘላ ዝፍለጥ ኮይኑ፣ ምልኣኽ ናይተን ስርሓት ኣሜሪካ ዝኾና ነፈርቲ ነቲ ኲናት ካልእ ኣንፈት ዘትሕዝ ምዃኑ ወተሃደራውያን ክኢላታት ይጠቕሱ። እቲ መደብ ብትሪ ዝኾነነት ሩስያ ነተን ነፈርቲ ኣብ ውሽጢ ሓጺር ግዜ ከም ተዕንወን ኣጠንቂቓ ኣላ። ወተሃደራዊ ደገፍ ሃገራት ምዕራብ ኲናት ዩክሬን ከኽርርን ከናውሕን ቀንዲ ጠንቂ ምዃኑ እቶም ክኢላታት ይሕብሩ። 2023 ብደረጃ ዓለም ዘውዓየት ዓመት ክትከውን ከም ትኽእል ጸብጻባት ኣከባቢ ኣሚቶም። እዚ ዝተገልጸ ኣብ ዝሓለፈ ወርሒ ጥቅምቲ ዝተኸስተ መጠን ዋዒ ኣቐዲሙ ኣብታ ወርሒ ካብ ዝተመዝገበ ዝለዓለ ምንባሩ ድሕሪ ምቅልሑ እዩ። ኣብታ ወርሒ ኣብ ንቑጽ መሬትን ማያዊ ኣካላትን ዝተመዝገበ መጠን ዋዒ ካብቲ ቅድሚ ኢንዱስትሪያዊ ሰውራ ዝነበረ ከም ዝዛይድ ጸብጻባት ሓቢሮም። እዚ ድማ ኣብ ምዝዛም ዘላ 2023 ዝለዓለ መጠን ዋዒ ዝተመዝገበላ ዓመት ክትከውን ልዑል ተኽእሎ ከም ዘሎ ዘእንፍት ምዃኑ ክኢላታት ኣከባቢ ሓቢሮም። ኣብ ዝሓለፈ ወርሒ ጥቅምቲ ብፍላይ ኣብ ኣሜሪካን ገለ ክፋል ኤውሮጳን ልዑል መጠን ዋዒ ከም ተመዝገበ ተፈሊጡ። ክሊማዊ ምምዝባል ንምግታእ ዕቱብ ስጉምቲ ክሳብ ዘይተወስደ ክሊማዊ ዋዒ እናወሰኸ ከም ዝኸይድ እቶም ክኢላታት ክገልጹ ጸኒሖም እዮም። ህንዲ ብውሽጣዊ ዓቕማ ዘማዕበለቶ ሓድሽ ባሊስቲካዊ ሚሳይል ብዓወት ከም ዝፈተነት ኣፍሊጣ። እዚ ትማሊ 7 ሕዳር ዝተፈተነ ዘመናዊ ኣጽዋር 1000 ኪሎ ሜትር ግራም፣ ይቕሬታ፣ 1000 ኪሎ ግራም ዝኽብደቱ ተባራዒ ተሰኪሙ ክሳብ 500 ኪሎ ሜትር ርሒቑ ንዝርከብ ዒላማ ከጥቅዕ ከም ዝኽእል ወተሃደራውያን ክኢላታት ህንዲ ሓቢሮም። ሰብ መዚ ምክልኻል ህንዲ ኣብ ዝሃብዎ መግለጺ፣ እቲ ፈተነ ንኻልእ ሃገር ንምጥቃዕ ዘይኮነ፣ ክመጽእ ንዝኽእል ግዳማዊ ተጻብኦታት ንምፍሻል ዝዓለመ ምዃኑ ሓቢሮም። እዚ ሓድሽ ዘመናዊ ኣጽዋር ኣብ ምድልዳል ወተሃደራዊ ዓቕሚ ሃገሮም ልዑል ግደ ከም ዘለዎ እቶም ሰብ መዚ ገሊጾም ኣለዉ። ሩስያን ቡርኪና ፋሶን ወተሃደራውን ጸጥታውን ዝምድነን ከደንፍዓ ተሰማሚዐን። እቲ ስምምዕ ሚኒስተራት ምክልኻል ክልቲአን ሃገራት ሎሚ 8 ሕዳር ኣብ ከተማ ሞስኮ ኣብ ዘካየድዎ ርክብ እዩ ተበጺሑ። ክልቲአን ሃገራት ኣብ ምውሓስ ጸጥታ ብቐንዱ ድማ ምግታእ ሽበራ ብሓባር ከም ዝሰርሓ ኣብቲ ርክብ ተገሊጹ። ሩስያን ቡርኪና ፋሶን ኣብ ጽላት ምክልኻል ጥራይ ዘይኮነ ኣብ ጽላት ቁጠባ ከም ዝተሓጋገዛ እውን ኣፍሊጠን ኣለዋ። ሩስያ ንቡርኪና ፋሶ ትካል ኒውክሌሳዊ ጸዓት ክትሃንጸላ ኣብ ዝሓለፈ ወርሒ ጥቅምቲ ከም ዝተሰማምዐት ጸብጻባት የረድኡ። ወተሃደራውን ቁጠባውን ዝምድናታት ሩስያን ሃገራት ምዕራብ ኣፍሪቃን እወታዊ ገስጋስ የርኢ ከም ዘሎ ይግለጽ። ብ7 ሕዳር ኣብ ምብራቓዊ ሶርያ ተደኪኑ ኣብ ልዕሊ ዝርከብ መዓስከር ሰራዊት ኣሜሪካ መጥቃዕትታት ከም ተፈጸመ ኣገልግሎት ዜና ሽንህዋ ንእሙናት ዝብሎም ምንጭታት ብምጥቃስ ኣቃሊሑ። እዚ ኣብ ከባቢ ኣብ ዞባ ዴር ኣልዙር ኣብ ዝርከብ መዓስከር ሰራዊት ኣሜሪካ ዝርከብ ማእከል ዕደና ባህርያዊ ጋዝ ዝተፈጸመ መጥቃዕቲ፣ ተመሳሳሊ መጥቃዕትታት ክፍጽሙ ካብ ዝጸንሑ ምስ ኢራን ጥቡቕ ዝምድና ከም ዘለዎም ዝተገልጹ ሚሊሻታት ዝተኻየደ ክኸውን ዘሎ ተኽእሎ ልዑል ምዃኑ ተሓቢሩ። ኣብ ዝሓለፈ መዓልታት ኣብ ልዕሊ ኣብ ሰሜናውን ምብራቓውን ሶርያ ተደኪኑ ዝርከብ መዓስከራት ኣሜሪካ ተመሳሳሊ መጥቃዕትታት ከም ዝተኻየደ ዝዝከር እዩ። ብ6 ሕዳር ኣብ ልዕሊ ኣብ ከባቢ ከተማ ዓሳካ ከምኡውን ምስ ዮርዳኖስን ዒራቕን ኣብ ዘዳው ከባቢታት ንዝተደኮነ መዓስከር ሰራዊት ኣሜሪካ ዒላማ ዝገበረ ናይ ሮኬት መጥቃዕትታት ምፍጻሙ ጸብጻባት የረድኡ። ብዘይካዚ ብ7 ሕዳር ኣብ ከተማ ኤርቢል ዒራቕ ተደኪኑ ንዝርከብ መዓስከር ሰራዊት ኣሜሪካ ዒላማ ዝገበረ መጥቃዕትታት ሰብ ኣልቦ ነፈርቲ ምፍጻሙ ኣገልግሎት ዜና ሽንህዋ ኣቃሊሑ። ኣብ ዒራቕ ዝመደበሮም ምስ ኢራን ጥቡቕ ምትእስሳር ከም ዘለዎም ዝግለጹ ሚሊሻታት ናይቲ መጥቃዕትታት ሙሉእ ሓላፍነት ወሲዶም ኣለዉ። ኣሜሪካ ኣብ ዝሓለፈ እዋን ከም መልሰ ግብሪ ናይቲ ኣብ ልዕሊ ሶርያን ዒራቕን ዝርከብ መዓስከራታት ዝተፈጸመ መጥቃዕቲ ኣብ ልዕሊ ኣብ ሶርያ ዝርከብ ዒላማታት ኢራንን ምንቅስቓስ ሕዝቡላህን ከም ዝደብደበት ይዝከር። ኣብ ምብራቓዊ ዲሞክራሲያዊት ሪፐብሊክ ኮንጎ ዝቕጽል ዘሎ ዕጥቃዊ ግጭት ህዝቢ ብብዝሒ ናብ ዝርከቦ ከባቢታት ዞባ ሰሜን ኪቩ ብምልሓሙ ከቢድ ተባሂሉ ዝተገልጸ ሰብኣዊ ቅልውላው ከም ዘስዓበ ይጋዋሕ ኣሎ። ዕጡቕ ጉጅለ M23 ናብ ዝዓበየት ከተማ ጎማ ገጹ ይግስግስ ከም ዘሎ ዝጠቐሱ ጸብጻባት ንህይወቶም ብምስጋእ ናይ ዝተመዛበሉ ሰላማውያን ሰባት ቁጽሪ ናብ 1 ሚልዮን ክብ ምባሉ ሓቢሮም። ሰራዊት መንግስቲ ምስ ኣብታ ሃገር ተዋፊሩ ዝርከብ ዓቃብ ሰላም ሰራዊት ሕቡራት ሃገራት ብምትሕብባር ኣብ ወሰናስን ከተማ ጎማ ዓሪዱ ከም ዘሎ ተገሊጹ ኣሎ። ብዘይካ M23 ካልኦት ኣብቲ ዞባ ዝንቀሳቐሱ ዕጡቓት ጉጅለታት እውን መጥቃዕትታቶም ኣሐይሎም ከም ዘለዉ እዩ ዝጋዋሕ ዘሎ። እዚ መጥቃዕትታት እዚ ነቲ መንግስቲ ዲሞክራሲያዊት ሪፐብሊክ ኮንጎ ኣብታ ሃገር ካብ 1999 ተዋፊሩ ዝርከብ ዓቃብ ሰላም ሰራዊት ሕቡራት ሃገራት ኣብ ዝቐልጠፈ እዋን ክወጽእ ኣቕሪብዎ ዘሎ ጻውዒት ከይዓናቕፎ ከም ዘስግእ እዮም ምስታ ሃገር ቅርበት ዘለዎም ተንተንቲ ዝሕብሩ። ነበርቲ ምብራቓዊ ዲሞክራሲያዊት ሪፐብሊክ ኮንጎ ኣብታ ሃገር ተዋፊሩ ዝርከብ ዓቃብ ሰላም ሰራዊት ኣብ ምርግጋጽ ድሕነት በርጌስ ዝግብኦ ተራ ከም ዘይተጻወተ ብምግላጽ ጠቕሊሉ ክወጽእ ክጽውዑ ምጽንሖም ዝዝከር እዩ። ዝኸበርኩም ተኸታተልቲ፣ ንሎሚ ረቡዕ 8 ሕዳር ሰዓት 9 ምሸት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ። ኣብ ደቡባዊ ቀይሕ ባሕሪ ጎዳእቲ ልምድታት ንምግታእ ዝሕግዝ ኣስተምህሮታት ተኻይዱ። ክፍሊ ቱሪዝም ዞባ ሰሜናዊ ቀይሕ ባሕሪ ዘቤታዊ ቱሪዝም ንምስሳን ብውህደት ክስራሕ መዘኻኸሪ ኣቕሪቡ። ኣብ ከተማ ከረን ኣፍልጦ ተምሃሮ ኣብ ሕግን ምክልኻል ገበንን ክብ ንምባል ኣስተምህሮ ተዋሂቡ። ፖላንድ ፓይሎታት ዩክሬን ኣብ ምስልጣን ዝነጥፋ ዘመናውያን ነፈርቲ ውግእ ናብ ሩሜንያ ክትልእኽ ወሲና። 2023 ብደረጃ ዓለም ዝወዓየት ዓመት ክትከውን ከም እትኽእል ተኣሚቱ። ህንዲ ብውሽጣዊ ዓቕማ ዘማዕበለቶ ባሊስቲካዊ ሚሳይል ብዓወት ከም ዝፈተነት ኣፍሊጣ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።